ንጽጉማት ዜጋታት በአይነት ይኹን በገንዘብ ዝግበር ሓገዛት ቀንዲ ዕላምኡ ሃብ መነባብሮኦም ለውጥ ንምምጻእ እዩ ከም ኣካል ናይዚ ሃብ ንዞባ ሓጋዝ ዝነበራ ለይቲ ዘኽተማ ስድራቤታት ብዝተገብረለን ሓገዝ መነባብሮኦም ከም ሓሻ ኣበርቲዐን ከም ዝሰርሓ ይገልጻ ኣለዋ ንጸብጻብ ሰመረ እዮብ ኤልሳ ተስፋ ማርያም ሚኒስትር ዕዮን ሰብኣዊ ድሕነትን ብዝገበረለን ሓገዝ ሰሪሐን መነባብሮአን ከም ሓሻ ኣበርቲዐን ከም ዝጽዕራን ኣብ ንዞባ ሓጋዝ ዝርከባ ኣለይቲ ዘኽተማ ስድራቤታት ገሊጸን ንሳተን ኤሪና ብዛሃቦ ሓበሬታ ሚኒስትር ዕዮን ሰብኣዊ ድሕነትን ንዝጸንሕን ጸገማት ተገንዚቡ መነባብሮአን ከም ሓሻ ንዝገበረለን ናይ ገንዘብ ደገፍ ብምስጋን ኣብ መዓላ ከውዕልኦ ምዃነን ኣረጋጊጸን ወይዘሮ ተበርህ ኣለማዮ ወይዘሮ ካልቱማ ድሪስን ወይዘሮ ዓሻ ሳልሕን ኣብ ዝሃበኦ ርእይቶ ብዝረኸብኦ ገንዘባዊ ሓገዝ ጥሪት ዓዲገን ይነጥፋ ምህላውን ብምጥቃስ ጎኒ ጎኒ ምምሕያሽ ናብረአን ደቀን ብግቡእ የምህራ ከም ዘለዋ ሓቢረን ብዝተገበረለይ ከዓኒ እዞም ኣባጊዕን እዞም ወዲ በጊዕ ወዲ ብዕራይን ዝሃቡነ ከዓኒ ነዞም ደቀይ ብጽቡቕ ገይረ ንዕኦም እንዳኸብከብኩ ክዕብን ከምህርን ሙሉእ ተስፋ ኣለኒ መንግስተይ ዝገበረለይ ከዓኒ ብሙሉእ መራረይ ከዓኒ ደቀይን ከምህርን ከዕብን ከዓኒ ሙሉእ ተስፋ ኣለኒ ሓላፊት ጨንፈር ሚኒስትር ዕዮን ሰብኣዊ ድሕነትን ኣብ ንእዞባ ሓጋዝ ወይዘሮ ገነት ሃብተይ ኣብ ዝሃበቶ ሓበሬታ እቲ ዝተገብረ ደገፍ ኣካል ናይቲ ጽጉማትን ኣለይቲ ዘኽታማትን ስድራቤታት ኣለሊኻ ናብረአን ዘመሓይሻሉ ኩነታት ንምፍጣር ዝካየድ ጻዕሪ ከም ዝኾነ ጠቒሳ ነፍሲ ወከፍ ስድራ ብ20,000 ናቕፋ ከም እተጣየሰት ኣረድያ ዕላማ ዕዮን ሰብኣዊ ድሕነትን እዚ ዓመት ዝካየድ ነቶም ደቂ ዘኽታማት ይኹኑ ደቂ ስዋኣት ይኹን ካብ ሕማቕ መነባብሮ ንምንጋፍ ካብ ተጸባይነት ንምድሓን ነፍሶም ክኢሎም ክነብሩ ሃገሮም ክመርሑ ኣብቲ ድብጻሕ የብጽሕ ወይዘሮ ገነት ኣስዒባ እቲ ጨንፈር ኣብዚ ዓመት እዚ ንስድራቤት ስዋኣት 1,071,000 ናቕፋ ደበስ ከም ዝኸፈለ ን110 ጽጉማት ተማሃሮን ተናበይቲ ጎነናን ሙሉእ ናውቲ ትምህርቲ ከምኡውን ንዲቪዛን ክፍሊት ትምህርትን ዝኸውን ገንዘብ ከም ዝሃበ ብምሕባር ስድራ ስዋኣትን ተማሃሮን ነቲ በብእዋኑ ዝግበረሎም ሓገዛት በዝግባእ ክጥቀሙሉ ተላበያ